طيب. بسم الله وكفى، والصلاة والسلام على عباده الذين اصطفى، الذين يبلغون رسالات الله ويخشونه ولا يخشون أحدا إلا الله، وبعد. فالسلام عليكم ورحمة الله وبركاته. أهلا وسهلا بكم في برنامجكم المفضل واضح وصريح. أهلا مرحبا ኣሕዋትን ኣሓትን ኣብ ተከታተሊት ፕሮግራም ብሩህ ግልፂ ትብል፣ ከምቲኣ ቀፃሊ ዝለመድኩማ፣ ብዙሕ መስረጃታት፣ ብዙሕ መርትዖታት ሒዛ ትምህርቲ ኣብ ኩላ ዓለም ዝስፋሕፍሕ ትምህርቲ ሒዛ ትቐርብ መደብ እያ። I hope ከዓ ኩሉ ሰብ ከዓ ክመሃረላ ብፍቕርን ብሰላም ኣብ ዝኾነ፣ ኣብ ማንም ዝኾነ ገዛ ዝኣቱ ትምህርቲ እዩ። ኣልሓምዱሊላህ ረብል ዓለሚን ከዓ ብዙሕ ኣሕዋት ከዓ ካብዚ ተማሂሮም እቲ ሓቅን መንገድን ንክፈልጡ ነፍሶም ከዓ ከድሕኑ በዓል ምሉእ ተስፋ እየ። ኦኬ፣ ሎመዓልቲ ኣርእስትና ብዙሕ ሼር ኣይበልናዮን ከምቲ ቀዳማይ ቀፃሊ ዝለመድኩሞ፣ ግን ሕፅረት ናይ ግዜ ስለ ዝነበረ፣ ብኡ ከለና ኣብቲ ፕሮግራም ኣቲና ሽዑ ክትፈልጥዎ ማለት እዩ። እቲ ፕሮግራም ናይ ሎመዓልቲ ከዓ ጳውሎስ ኣምላኽነት ናይ የሱስ ንዓ ይነጽጋ ብመሰረት መጽሓፍ ቅዱስ ዝብል እዩ። ቀዳማይ ኣምፂእናዮ ዝነበርና ናይ ሃዋርያት ርኢና ነርና፣ የሱስ ከዓ ተኣምራት ናቱ ርኢና ነርና። እቲ መደባት ቀቀፃሊ ናቱ ክሳብ ሒዙ መፅእ ስለ ዘሎ ናይ ሎመዓልቲ ከዓ ሓደ ካብቲኦም ዝበርትዐ ሓያል ኮይኑ ዝፅዋዕ ወይ ከዓ ዓብዪ ነቢ ኮይኑ ዝፅዋዕ፣ ኣብ ክብረት ልዕሊ ኩሎም ልዕሊ ማንም ሃዋርያት ዘለዎ ኣብ ክርስትና ጳውሎስ እንድዩ። ብዛዕባ ናይ ጳውሎስ ጌርና ክንርእዮ እንታይ ከመይ ይርእዮ ነይሩ ጳውሎስ ንየሱስ ኢና ክነቕርቦ ሎመዓልቲ እዚ ዘሎ እቲ ናይ ሎመዓልቲ ትምህርቲ ኢና። ኦኬ፣ ኣብቲ ፕሮግራምና ክንኣቱ፣ رغم كون بولس أشهر كتبة العهد الجديد፣ ጳውሎስ ሓደ ካብቲኦም ፍሉጣት ሓዲስ ኪዳን ዝጸሓፈ፣ ካብቲኦም ኩሎም ወንጌላውያን በዓል ጳውሎስ፣ በዓል ማቴዎስ በል፣ በዓል ሉቃስ በል፣ ኩሎም በዓል ዮሃንስ፣ ኩሎም እቶም ሃዋርያት ካብኦም ዝበለጸ ዝጽዋዕ على الإطلاق ልዕሊ ኩሎም ኮይኑ ዝጽዋዕ ሓደ ካብኦም እዚ ጳውሎስ እዩ ማለት እዩ። ኩሉ ሰብ ዝፈልጦ ማለት እዩ። ንሕና ኣነ ከዓ ካብ ሰብ መጠን ወይ ከዓ ካብ ሓደ ኣብ መጽሓፍ ቅዱስ ጥልቅ ኢሉ፣ ያኒ ብዘይ መትሓዚ ጥልቅ ኢሉ ዝኣተኹ ዝስማዓኒ ነገር ኣነ ዘንበብኮ ማለት እዩ መጽሓፍ ቅዱስ ብዝተረዳእክዎ፣ ማንም ሰብ ከዓ መጽሓፍ ቅዱስ እንተተረዲኡ እንተንቢብዎ ክርድኦ እዩ። ማንም እዚኣ መጽሓፍ ቅዱስ መብዛሕትኣ ሓዲስ ኪዳን እንድዩ እቶም ኣሕዋትና ብምሉእ ሕጂ ትምህርቲ ናይ ክርስትና ሎመዓልቲ ዝውሰደሉ ዘስፋሕፍሓሉ ካብ ሓዲስ ኪዳን እንድዩ። ብሉይ ኪዳን ኩሉ ብዛዕባ ናይ ሙሴ ብዛዕባ ትንቢታት ገለ እዩ ነይሩ። ግን ሓዲስ ኪዳን መብዛሕትኣ ልዕሊ 14 ደብዳቤታት ኩላ ናይ ጳውሎስ እያ። እወ፣ ልዕሊ 14 ደብዳቤታት ኩላ ናይ ጳውሎስ እያ። رسالة تشكيل ما يقارب نصف፣ ያኒ እንታይ ኢና ፍርቂ ናይቲ መጽሓፍ ቅዱስ እንታይ ኢና ممكن ናይ ጳውሎስ እዩ። هو الذي الوحيد፣ እሱ እዩ ከዓ هو الوحيد الذي ادعى نبوة سائر الإنجيليين። እሱ እዩ ከዓ ኩሎም እቲኦም ወንጌላውያን ሓሊፉ ንነፍሱ ነቢ ዝኾነ። በቃ መን ኣሎ ነቢ ድሕሪ የሱስ ዝተሰአ ካብ ኣብ ክርስትና ዝብልዎ ነቢ ኮይኑ ዝመፅአ ጳውሎስ እዩ። የሱስ ጎይታ ኮይኑ ካብ ሰማይ መፂኡኒ፣ ኣነ ጎይታኻ ኢሉኒ፣ ንስኻ በቃ ከምቲ ናይ ደመስቀ እቲ ኣብኡ ከዓ እንታይ ከም ትበሃል እቲ ሂስትሪ ኣብኡ ዘሎ ኣብ ግብሪ ሃዋርያት ዘሎ 9 ማለት እዩ። ኦኬ፣ እሱ እዩ ኩሎም ንሃዋርያት ሓሊፉ ነቢ ኮይኑ ዝተፀውዐ። رغم ذلك لا نجد፣ እዚ ኩሉ ነቢ እንዳበለ ሃዋርያት ምስ የሱስ ዝነበሩ ነቢያት ኢና ኣይበሉን። የሱስ ከምዚ ኢሉና ነቢያት ኢና፣ ንሕና የሱስ ተገሊፁና ከምዚ ኢሉና ኣይበሉን፣ ገለ ኣይበሉን። 14 ደብዳቤታት እንታይ ኢና ኣብ ውሽጢ መፅሓፍ ቅዱስ ጳውሎስ ይፅሒፍዎ። ከምዚ ሕጂ እንታይ እዩ ነቢ ናይ ክርስትና ማለት እዩ። እንታይ እየ ዝብል ኣነ መስታሪ፣ ያኒ ሙአሲስ ክርስትና ዝፈፀማ ጳውሎስ ይብል ኣነ ብድሕሪ የሱስ። ለኣኑ የሱስ በሪ እዩ። ዝፍፅም እዚ የሱስ ኣይገበሮን እዚ ነገራት እዚ ኣብ ክርስትና ዘሎ። رغم لا نجد፣ እዚ ኩሉ እንዳበለ ጳውሎስ ሓንቲ ቃል የሱስ ኣምላኽ እዩ ዝበለና የላን። ግን እንታይ ኢልዎ ብመሰረት መፅሓፍ ቅዱስ ክንሪኦ ኣሕዋተይ። ጳውሎስ እንታይ ኢልዎ ብዛዕባ የሱስ? ومن العجب، عجب العجاب፣ እቲ ግርመት ዝገርመና ነገር نجد ما يقوله المسيحيون፣ ክርስትና ኣሕዋትና ዝብልዎ ሎመዓልቲ ስብሓንላህ ኣብ ጸሎቶም ይኹን ኣብ ምግዛኦም ንኣምላኽ ክግዝኡ እንተኾይኖም የጅርኡ ኩሉ እንታይ እዩ ስብሓንላህ እቲ ጳውሎስ ዝበሎ ካብኡ ዝተፈላለየ ነገር እዮም ዝብሉና። ጳውሎስ ዝበሎ እሱ ካብ ወፃኢ ካብኡ እዮም። ኣብ ቤተክርስትያን ዝበሃል ነገር ጳውሎስ ዘይበሎ፣ ካህናት ዝብልዎ ሎመዓልቲ ጳውሎስ ዘይበሎ፣ ኣቕሸሽቲ ዝብልዎ ጳውሎስ ዘይበሎ። لم يذكر بولس أبدا أن المسيح هو الله። ቃል ብቃል ሓንቲ ትረኽበለይ ኢኻ ጳውሎስ የሱስ ኣምላኽ እዩ ዝበላ የላን፣ የላን። ረብ ግን እንታይ ገይርዎ? ጎይታ ገይርዎ። እየ። ኣምላኽ እግዚኣብሔር ኣቦ ኢሉ ብዛዕባ የሱስ ክዛረበና እንከሎ ከዓ ጎይታና የሱስ ይብለና። እቲኣ ናይ ጎይታ እንተተረዲኡካ ኩሉ ነገር ቀሊል እዩ። ብዓረብ እንታይ ማለት እዩ? ረቢ። ረቢ الذي تفسيره يا معلم ኣብ ማቴዎስ ይመስለኒ፣ ኣብ ማቴዎስ ምዕራፍ 1 ፍቕዲ 38 ከምኡታት እዩ። ረቢ الذي تفسيره يا معلم፣ ጎይታ ረቢ፣ ረቢ ማለት ትርጉም ናቱ መዓልም መምህር ማለት እዩ ኢሉና። ኦኬ፣ ግን እንታይ ኢሉ ካልኣይ ደረጃ ገይርዎ? ኣቦና እግዚኣብሔር ኣቦ ኢሉ፣ ድሕሩ ከዓ ካልኣይ ደረጃ ጎይታና የሱስ ክርስቶስ ኢሉና። ولم يذكر أبدا أن الله المسيح واحد፣ የሱስን ኣቦን ሓደ ኣካል እዮም ከዓ ኣይበለናን። የለን የለን ከም ዝብል እዚ ካብ መፅሓፍ ቅዱስ ክንብሎ ኢና ማለት እዩ። ኩሉ እዚ ካብ ክሳይ ኣትወ ኣለኹ እምበር እቲ ክሳይ ክነምፅኦ ኢና። ولم يذكر أبدا المسيح يساوي الله في الجوهر፣ ብሓደ እዮም ከዓ እሱን ኣቦን ሓደ፣ ያኒ ሓደ በቃ፣ ያኒ ሴም፣ ያኒ ሓደ ሳይዝ እዮም ኣይበለናን ኩሉ ኩሉ። ولم يذكر أبدا الثالوث፣ ሰለስተ ስላሴ ከዓ፣ እዚ ሰለስተ ስላሴ ትብሎ ዘለኹም ብስም ኣብ ወልድ መንፈስ ቅዱስ ኬድኩም ደቂ ሃዋርያት ግበርዎ ዝግታት ኩሉታት ዘሎ ጳውሎስ ቃል ብቃል እዚ ሰለስተ ስላሴታት ኣቦን እዚኦም ሰለስተ ሓደ ኣምላኽ እዩ ኣይበለናን። الله المسيح الروح፣ ስብሓንላህ፣ ኣቦን የሱስን መንፈስ ቅዱስ እዚኦም ሰለስተ ሓደ እዮም ገለታት እዮም እዚ ኣይበለናን። ትምህርቲ ናይ ጳውሎስ ከማን ኣይንረኽበን ኢና። أو حتى لفظة التثليث ቃል ናይ ከማን ኣይስማዓናን ጳውሎስ ኣይሰማዕናን። كل الرسائل البولسية التي تعترف أن الله الآب፣ መልእኽቲ ናይ ጳውሎስ እዚ 14 ደብዳቤታት ኩሉ መፅሓፍ ቅዱስ ሓዲስ ኪዳን ኩላ 28 እያ። 14 እንተውፂእካ ኣላ ናይ ጳውሎስ ጥራይ ክንደይ ይተርፋ ኣሎ? ዳርጋ 14 ይተርፋ ኣሎ። ግብረ ሃዋርያት እንታይ ኣውፂእካ ኣለካ? እዚ ናይ ሉቃስ ናይ ጳውሎስ ሃቦ፣ እዚ እውን ናይ ግብረ ሃዋርያት እውን እዚ ናይ ጳውሎስ እዩ፣ 15 ክኸውን እዩ። ሉቃስ ተምሃራይ ናይ ጳውሎስ እዩ፣ 16 ክኸውን እዩ። እዚ ጴጥሮስ ዝሰርሖ መልእኽትታት ናይ ጴጥሮስ ከማን ተምሃራይ ናይ ክሳይ እዩ ነይሩ፣ ተምሃራይ ናይ ጳውሎስ እዩ ነይሩ። 17 ልዕሊ እቲ ፍርቂ ናይቲ ሓድሽ ኪዳን ናይ ጳውሎስ ይኸውን ኣሎ እንተሪእናዮ ብእውነት ወላሂ ልዓዚም። ኦኬ፣ كل الرسائل፣ እዚ ኩሉ መልእኽትታት ናይ ጳውሎስ ኣብ ሓንቲ ከዓ የሱስ ኣምላኽ እዩ ዝበለና የላን። الآب هو الأعظم እንታይ ይገብሮ ነይሩ ግን? ኣቦ እቲ ክቡር ይገብሮ ነይሩ ቀዳማይ ደረጃ፣ والخالق እቲ እሱ ዝፈጠረ፣ والمانع እሱ ዝገብር ዝኾነ ነገር፣ والفاعل ዝገብር ክእለት ዘለዎ። ኩሉ እዚ ነገራት እዚ ክብሎ እንከሎ ጳውሎስ ንመን ይህቦ ነይሩ? ንእግዚኣብሔር ኣቦ ይህቦ ነይሩ። هو الأعظم እናበለ ከምዚ ይነግረና ነይሩ። ومن بعده ድሕሪኡ ከዓ የሱስ ይኣቱ። ኣቦን ብዛዕባ ኣቦ ነጊሩ ነዚ ኩሉ ክእለት ዘለዎ ከምዚ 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 ኣቦ እዩ እንዳበለና ኣብ መጠረሽታ ከዓ ክነግረና እንከሎ ብዛዕባ ጳውሎስ ከዓ ብዛዕባ የሱስ ክመፀና እንከሎ ከዓ ካልኣይ ደረጃ ከዓ ንየሱስ የምፅኦ፣ الابن المفعول። So ከምዚ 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 ገይሩ እዎ ዳኻ የሱስ ይብለና። እንደገና ከዓ የሱስ የሱስ ከዓ ብኡ ይግበር ኣሎ ይብለና። والذي أخذ من الآب دائما፣ ካብ ኣቦ ዝወስድ ዘሎ ከዓ መን እዩ? ቀፃሊ የሱስ እዩ። So لم يذكر بولس أو غيره من التلاميذ ما يعتقده النصارى اليوم في مريم። ኣብ ድንግል ማርያም ንሰምዖ ዘለና ሎም መዓልቲ ጳውሎስ ኣይነገረናን፣ ሃዋርያት ኣይነገሩናን፣ ማንም የለን። إذ جعلوها أما لإلههم፣ ኣደ ጎይታ ኢሎማ፣ ኣደ ብርሃን ኢሎማ። ኣብ መፅሓፍ ቅዱስ ኣሎ እዚ? የለን ኣሕዋተይ። እዚ እቲ ትምህርትታት ንሕና ንብሎ ዘለና ኩሉ ኣደ ጎይታ ኢሎማ። ኣደ ጎይታ ዝበሃል ኣሎ መፅሓፍ ቅዱስ? ጳውሎስ ኢሉና? ኩሎም እቲኦም ሃዋርያት እቲኦም ወንጌላውያን ዝሰብኩ ዝነበሩ ኢሎምና? የለን የለን። أم النور፣ ኣደ ብርሃን ትበሃል ኣሎ መፅሓፍ ቅዱስ? የለን። إشارة إلى هذه العقيدة النورانية፣ ኣደ ጎይታ ማለት እንታይ መሉ يقصدون به أم الإله እሱ እዩ ማለት እዩ። ኣደ ጎይታ ማለት እዩ። ኣብ መፅሓፍ ቅዱስ ኣሎ ኣደ ጎይታ ትበሃል? የለን የለን። እዚ ከዓ ካልእ ሕንፍሽፍሽ እዩ መንጎ ፕሮቴስታንትን ካቶሊክን ኦርቶዶክስ ዘሎ እዩ። ግን ኣነ ሓፈሻዊ ብመፅሓፍ ቅዱስ እየ ዝዛረብ ዘለኹ። ብዘይገድስ እቲ መንጎኦም ዘሎ ገለታት ዘሎ ኣነ ብመፅሓፍ ቅዱስ ጥራይ ይዛረብ ኣለኹ። ጳውሎስ ከማን ኣይመሃረናን፣ ማንም ኣይመሃረናን። لقد رد بولس حجر أساس፣ ጳውሎስ እቲ ቀዳማይ ቀንዲ መፈፀምታ ጀመርታ ዝገበሮ ክርስትና ንሱ እዩ። فقام البراطنة፣ እቲኦም ካህናት ከዓ እቲኦም ኣቕሸሽቲ ኣብ ግዜ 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 ነናቶም እንዳሃቡ ከዓ እንታይ ይብሉ ነይሮም? እዚ ከምዚ እዚ ከምዚ ካልእ ሓድሽ ነገራት የምፅኡ ነይሮም እምበር ጳውሎስ እቲ መንገዲ እሱ ጀሚርዎ፣ እቲኦም ካልኦት ከዓ እቲኦም ኣቕሸሽቲ እቲኦም ካህናት ገለ ነናቶም ርእቶ እንዳበሉ ከም ድላዮም ገይሮሞ። ብኢድንላ ብፍቃድ ናይ ረብል ዓለሚን ፍቃድ ናይ ጎይታ ሰማይን መሬትን ዝፈጠረ ብኡ ጌርና ከዓ ብመሰረት መፅሓፍ ቅዱስ ገይረ እዚ ኩሉ ሎመዓልቲ ክፈርስ እዩ። ብክልተ ዓይንኹም እንዳረእኹም ብመፅሓፍ ቅዱስ ብመሰረት መፅሓፍ ቅዱስ። يقول بولس رقم 1 ቁፅሪ 1 ጳውሎስ እንታይ ይብለና? يقول بولس في رسالته الأولى إلى كورنثوس الإصحاح الثامن፣ ኣብ ቀዳማይ ኮሮንቶስ ምዕራፍ 8 ፍቕዲ 4 እንታይ ይብለና ጳውሎስ? እንታይ ርኢና መፅሓፍ ቅዱስ ቃል ብቃል እንዳረኣና ክንሪኦ ኢና። እንታይ ይብለና? وأما الأكل من لحم ما ذبح للأوثان فنحن نعلم لا أوثان في العالم። ዝኾነ ነገር ንጣቁት ዝሕረድ ንሕና ንፈልጥ ኢና ኣብ ዓለም ጣቁት ዝበሃል የለን። رقم 1 أرجو أن تأتي። ጣቁት ዝበሃል ኣብ ዓለምና የለን። ንጣቁት ዝሕረድ ነገር ጣቁት ዝበሃል ኣብ ዓለምና ፍጹም የለን ኢሉና። ኦኬ። وأما ما ذبح للأوثان، وأما الأكل من لحم ما ذبح للأوثان، فنحن نعلم أن لا وثن في العالم። ብጀካ፣ ያኒ፣ ዝኾነ መሻርክቲ ገለታት የለን ብጀካ፣ وأن لا إله إلا الله الأحد። መን እዩ እዚ? ኣምላኽ የለን ብጀካ ሓደ እግዚኣብሔር ኣቦ ኣምላኽ። لا إله إلا الله الواحد الأحد። وأن لا إله إلا الله الأحد። ኣበይ ኣሎ ስላሴ ኣሕዋተይ? በጃኹም ኢለኩም። ኣበይ ኣሎ ስላሴ? ኣነ ሕቶ እዩ። ሲምፕል ኮሽን። ከም ሰብ መጠን ፍጡር እየ፣ እዎ፣ ክሓትት እየ። لا إله إلا الله፣ ማንም እግዚኣብሔር ዝበሃል የለን ብጀካ ሓደ ኣቦ ክብለኒ እንከሎ፣ ኣበይ ኣሎ እቲ ስላሴ? እዚ ብኣርባዕተ እዩ። ኣብ ሓሙሽተ እንታ ወሪደ፣ وقد يكون في السماء፣ ሙምኪን ኣብ ሰማይ ኣምላኽ ኣሎ ክብልኹም እዮም፣ أو في الأرض ما يزعمهم إنهم آلهة፣ ወይ ኣብ መሬት ኣምላኻት ኣሎ ክብልኹም እዮም። بل هناك كثير من الآلهة፣ ወይ ትገረሙ፣ ብዙሕ ከኣ ኣምላኻት ኣሎ። وأربابات፣ ጎይታታት ከኣ ይብለና ኣሎ፣ ኣብ ሓሙሽተ ማለት እዩ። ኣብ ሽዱሽተ እንታ ወሪድና ከኣ ዓባይ መልሲ ከኣ ኣብ ዝገርመኩም ኣብኣ ዘላ፣ وأما عندنا نحن፣ ንሕና ግን ዘለና፣ ጳውሎስ እዩ እዚ፣ እሱ ዝኣምነሉ ዘሎ እዩ። ብብሉይ ኪዳን ምሁር እዩ እስኻ። በዓል ኣማኑኤል እዩ፣ በዓል ምስቲኦም ፈሪሳውያን እዮም፣ ክብኦም ኺማ እንዳሰርሐ፣ ገለ እንዳሰርሐ፣ ምሁር እዩ ነይሩ ብብሉይ ኪዳን። እንታይ ኢሉና ኣብ ሽዱሽተ? وأما عندنا نحن፣ ንሕና ዘለና ግን፣ فليس إلا إله واحد وهو الآب። ብጀካ እግዚኣብሔር ኣቦ ሓደ ኣምላኽ ካልእ የብልናን። እዚ ውዱእ እዩ ኣሕዋተይ። ኣበይ ኣሎ በጃኹም ኢለኩም። እዚ ትምህርቲ ናይ ጳውሎስ እዩ። እስኻ ሎመዓልቲ ክርስትያን ሓወይ፣ ማንም ኩን ዝኾንካ ኩን፣ ልዕሊ ጳውሎስ ኣይትፈልጦን ኢኻ እቲ መጽሓፍ ቅዱስ። 14 ደብዳቤታት ናይ ጳውሎስ ኣሎ። ብድሕሪኡ ዝጽሕፉ ዘለዉ እኮ ኩሎም ተማሃርቲ ናይ ጳውሎስ እዮም። እንታይ ኢሉ? فليس إلا إله واحد وهو الآب። ንዓና ግን፣ ንሕና ግን ዘለና ክርስትያን እንተኾንካ ብሓቂ፣ እቲ ጳውሎስ ዝሕዞ ዝነበረ እንተሒዝካ፣ ንሕና ዘለና ግን ሓደ ኣምላኽ እዩ፣ ንሱ ኸኣ ኣቦ እዩ። منه كل شيء፣ ካብኡ እዩ ዝኾን ነገር፣ ዝኾን ነገር ካብኡ እዩ። እወ ካብኡ እዩ። መንፈሰይ ካብ መን እዩ ኣነ? ካብ እግዚኣብሄር እዩ። መንፈስ ናይ የሱስ ካብ መን እዩ? ካብ እግዚኣብሄር እዩ። ኩሉ ካብ እግዚኣብሄር ይብለና ኣሎ። ونحن له صائرون፣ ንሕና ኸኣ ኣብ ረብል ዓለም ኣብኡ ኢና ክንምለስ። ኣብ መን? ኣብዚ እግዚኣብሄር እዚ። ورب واحد፣ ጎይታ ኸኣ ሓደ። እዚኣ ኮይታ እንተፈሊጥካ ክቡር ሓወይ፣ ወላሂ እቲኣ ክርስትና ኩላ ክትርዳእካ እያ። ካብ ፈለማ ስጋብ መጠረሽታ ክትርዳእካ እያ። እንታይ ምዃና? فليس إلا إله واحد يعني وهو الآب، منه كل شيء وإليه نحن صائرون ورب واحد። እቲ ጎይታ ኸኣ ሓደ እዩ። ኦኬ፣ እግዚኣብሄር ኣቦ ሓደ ምዃኑ ተረዲእና። ጎይታ ኸኣ፣ ጎይታታት ብዙሕ ተባሂላ ኣላ። ورب واحد وهو يسوع المسيح. ربي الذي تفسيره يا معلم. لماذا تقول لي ربي، ربي ምስ በለቶ ማርያም መግደላዊት፣ ረቢ ትርጉም ናቱ መምህር እዩ ኢለዋ። ቃል ቃል ኣብ ማቴዎስ ኣሎ። ኣብ ማቴዎስ ረኣይዎ ኣሕዋት፣ ኣብ ማቴዎስ 1:28፣ 38፣ ሶሪ፣ ወይ ካብቶም ኣርባዕተ ወንጌላት ሓደ፣ ምዕራፍ 1:38 ኣብኡ ክትረኽቦ ኢኹም። ኦኬ፣ ورب واحد وهو يسوع المسيح። ጎይታ ኸኣ የሱስ እዩ፣ وهو የሱስ ክርስቶስ እዩ ኢሉና። به كل شيء وبه نحن أيضا። ኦኬ፣ እዚ እንታይ ማለት እዩ ሕጂ? መንጎ ሰብን መንጎ ኣምላኽ ዝኸውን ዘሎ። فهذا النص صريح፣ እዚ ቃል እዚ ግልጽ እዩ። ወላሂ ምትርጋም ኣየድልዮን እዩ። እንታይ፣ ብከመይ እንታይ ኢና? فهذا نص صريح في انحدار الألوهية لله الآب። እቲ ኣምላኽነት ንሓደ እግዚኣብሔር ኣቦ ሂብዋ። لا إله إلا الله الواحد الأحد ኢሉና። عندنا فليس إلا إله واحد وهو الآب به كل شيء ኢሉና ኣረዲእና ኣሎ። እዚ ርዱእ እዩ። ما أوضح المسيح، سبحان الله، ما وصف المسيح بالرب فلا يرد إليه إلا ንየሱስ ሕጂ ብረቢ ክብል እንከሎ፣ ربي الذي تفسيره يا معلم፣ ኩሎም ክርስትያን ከ ረቢ እንታይ ማለት እዩ? ጸሓፎ። ربي الذي تفسيره ጸሓፍ፣ ብዓረብ ክመጸካ እዩ። ربي الذي تفسيره ጥራይ ጸሓፍ ክመጸካ እዩ። ቃል ብቃላ ካብ መጽሓፍ ቅዱስ ክመጸካ እዩ። ኣብ ጎግል እንተጽሒፍካያ፣ ካብ ምዕረፋ ሒዛ ክትመጸካ እያ። الذي تفسيره يا معلم. فهذا وصف واضح وصريح. أما وصف المسيح بالرب فلا يرد به الآلهة. ረቢ ክብል እንከሎ፣ ጎይታ ክበሃል እንከሎ፣ ኣምላኽነት ኣይኮነን ዝህቦ ዘሎ። إلا لانتفى حصرة الإله، لأنه እንታይ፣ ንጎይታ እንታይ ኢልዎ? ንየሱስ ከኣ ጎይታ ማለት ኣምላኽ እንተ ገይርዎ፣ ሓደ ኣምላኽ እዩ ዘለና፣ ንሱ ከኣ ኣቦ እዩ ክብለና እንከሎ፣ የሱስ ኣቦ እዩ ኣሕዋተይ? ኣቦ የሱስ ኣይኮነን። እሞ እንታይ ይኸውን? ክልተ ኣምላኻት ክኾኑ እዮም። ኣቦ ከም ዘይኮነ የሱስ ትፈልጡ ኢኹም ኩላትኩም። ብፍላይ ከኣ እቲኦም ግደፈና፣ እቲ ናይ ካቶሊክ ኣቦ ይብሉና፣ ሓንሳብ ይሓዋውስዎ። ክመውት እንከሎ ከመን እዩ ዝሞተ እንታይ ኢና፣ ሽዑ ፋሕ ብትን ይኣትዎም። ግን ከም ጴንጤ ኣቦ ኣይኮነን ይብሉና። ኣርባዕተ ነጥቢ ከምዚ ይዓጽዋ። ኣቦ ኣይኮነን ካብ ዝኾነ፣ እግዚኣብሔር ኣቦ እሱ ጥራይ እዩ ኣምላኽ ካብ ዝበለና እዚ ጳውሎስ፣ የሱስ ከኣ ጎይታ እዩ ካብ ዝበለና፣ እሞ ከኣ ጎይታ ስለ ዝኾነ እሱ ኣምላኽ እዩ፣ ኣቦ እውን ኣምላኽ እዩ እንታይ ኢና? እዋ። እሞ ኣቦ ጥራይ እዩ ኣምላኽ ኢሉና ኣረዲኡና ኣሎ እቲ መጽሓፍ፣ እቲ ጽሑፍ ዘሎ። እግዚኣብሔር ኣቦ ጥራይ እዩ እቲ ኣምላኽ ኢሉ ኣረዲኡና ኣሎ። ኦኬ፣ ኤኒወይ፣ ስብሓንላህ፣ እቲ ግዜ 15 ደቂቕ ኣብ ምጅመር ጥራይ። ኤኒወይ፣ ንቐጽል። ቀልጥፍ ኢላ እቲ ኣክሳይ ከኣትወልኩም እየን። ስብሓንላ ንየሱስ እውን ጎይታ እውን ስለ ዝተባህለ ኣምላኽ እንታይ ሂብናዮ? ክልተ ኣምላኻት ክኾኑና እዮም። الذي كرره في كلامه هو تبين المراد به السيد المعلم። ጎይታ ማለት እቲ መዓልም መምህር ማለት እዩ እምበር ካብዚ ሓሊፍካ ሓንቲ የብሉን። ኦኬ፣ ኣብዚኣ ሕጂ እንታይ ርኢናያ? ልክዕ ከምዚኣ ዘላ ኣብ وفي نفس الإصحاح ኣብ ቀዳማይ ኤፌሶስ እንታይ ይብለና ሕጂ? እንታይ ርኢናዮ? ስብሓንላ ቀዳማይ ኤፌሶስ እንታይ ይብለና እንተ ርኢናዮ? ኦኬ፣ እወ። ኦኬ፣ ኦኬ። طيب، هذا واضح، هذا إن شاء الله يكون واضح. رقم 2. طيب، ኣብ ካልኣይ ክወስደኩም እየ። ኣብ ካልኣይ ኣብ رقم 2 ኣብ ቀዳማይ ኣብ ኤፌሶን ምዕራፍ 4 ፍቕዲ 5። ኤፌሶን ምዕራፍ 4 ፍቕዲ 5 እንታይ ይብለና? እንታይ ርኢና? ኦኬ፣ እንታይ ይብለና? وهناك رب واحد، رب واحد وإيمان واحد ومعمودية واحدة። ኣብዚ ረብ ጎይታ ሓደ እዩ፣ እምነት ከዓ ሓደ እዩ፣ ወቲ ምጥማቅ ከዓ ሓደ ይብለና ኣሎ። ኣብ 6 وإله واحد رب لجميع الخلائق። ረኣዮ፣ ወኢላህ ኣምላኽ ከዓ ሓደ እዩ፣ ጎይታ ናይ ኩሎም ጎይታት፣ ናይ ኩሎም ፍጡራት፣ وفوقهم جميعا ልዕሊ ኩሎም እዩ። ኣምላኽ ልዕሊ የሱስ እዩ፣ ኦፍኮርስ ልዕሊ የሱስ እዩ። ኣምላኽ ልዕሊ ሰብ እዩ፣ ኦፍኮርስ ልዕሊ ሰብ እዩ። ልዕሊ ማንም ልዕሊ ዝኾነ ነገር እዩ። يعمل بهم جميعا ብኦም ከዓ ይገብር። ኣምላኽ ብነቢያት ይገብር። እዎ ኣምላኽ መፂኡ ይኮነን ንዓና እቲ ተኣምር ዘርእየና፣ ባዕሉ ብነቢያት ገይሩ እዩ ዝሰርሕ። እዎ ባሕሪ ክቀዳ እንከሎ ካብ ሰማይ ወሪዱ ይኮነን ንሱ ዝቀደዳ፣ ብመንገዲ ናይ ሙሴ ገይሩ እዩ ቀዲድዋ። ተኣምር ክገብር እንከሎ የሱስ ኣምላኽ ካብ ሰማይ መፂኡ የሱስ ኮይኑ ይኮነን ዘርእየና፣ ተኣምር ብመንገዲ የሱስ ገይሩ ሰሪሕዎ። ኩሉ ተኣምራት ዝኸውን ዝነበረ ተኣምር ክንሪኦ ከለና ባሕሪ ወርሒ ኣብ ክልተ ቀዳ እንከሎ ነቢና መሓመድ ሰለላሁ ዐለይሂ ወሰለም ኣምላኽ ኣብ መሓመድ ተገሊፁ ይኮነን ዝገበሮ ሰለላሁ ዐለይሂ ወሰለም፣ ግን እቲ ተኣምር ብነቢያት ገይሩ የርእየና። ሕጂ እንታይ ይብለና? وفوقهم جميعا ويعمل بهم جميعا ብኦም ገይሩ ይገብር፣ ብኦም ገይሩ ይሰርሕ። ብመን? በቲኦም ነቢያት ገይሩ ይሰርሕ። وفيهم جميعا ኣብ ኩሎም እዩ ከዓ ዘሎ ይብለና። እዚ ከዓ ልክዕ ኣብዚ ንሪኦ ዘለና፣ ኣብዚ ንሪኦ ዘለና ኣብ 3 ክወስደኩም እየ። እንታይ ይብለና ከዓ እንታይ ርኢና? وفي ኣብዚኣ ከዓ ኦኬ ቲሞሳውስ እንታይ ርኢና ከዓ ኣብዚ ዘለናዮ? لأنه الله واحد ووسيط واحد። ኣምላኽ ሓደ እዩ፣ መንጎኛ ከዓ እዚኣ ሓዝዋ ኣሕዋተይ። ኣምላኽ ሓደ እዩ፣ መንጎ ከዓ መንጎ ሰብን ኣምላኽ ዘሎ ከዓ እንታይ ይብለና? መንጎ ሰብን ኣምላኽን ዘሎ ከዓ ሓደ እዩ። ኣሕዋት መን እዩ? እሱ ከዓ የሱስ እዩ። እቲ ሰብ የሱስ እዩ። ሶ ሕጂ እቲ ሰብ የሱስ ክብለካ እንከሎ እቲ ኣምላኽ የሱስ ትብል ተምፅኣለይ። ክልተ ትገብሮም ኣብዚ ሓደ ሰብ የሱስ ኣምላኽ የሱስ ዝብል ክልተ ነገራት ተምፅኣለይ ኣይትኽእልን ኢኻ። ሓደ ሰብ የሱስ እዩ እንታይ ኢሉካ ውዱእ እዩ። ኣርባዕተ ነጥቢ። ዘጠራጥር ነገር የለን። እቲ ሰብ የሱስ እዩ እንታይ ኢሉካ እቲ ኣምላኽ የሱስ ዝብል ቃል ተምፅኣለይ። እቲ ኣምላኽ የሱስ እሞ ኬ ኣምላኽ የሱስ ሰብ የሱስ ንየሱስ ከ ከመይ ትገብሮ? ፍርቁ ሰብ ፍርቁ ኣምላኽ ከምኡ ክትገብሮ ትኽእል? ለኣኑ እቲ ቃል ኣብዚ ጥቅምና ዘሎ እንታይ ይብለና ኣሎ? ኣብ ቀዳማይ ኤፌሶን፣ ኣብ ኤፌሶን፣ ኣብ ቲሞሳውስ፣ ቀዳማይ ቲሞሳውስ ካልኣይ ምዕራፍ 2 ፍቕዲ 5 ኣምላኽ لأن الله واحد ኣምላኽ ሓደ እዩ ووسيط بين الناس واحد بين الله والناس እቲ መንጎ ሰብን መንጎ ኣምላኽ ዝኸውን ዘሎ መንጎኛ ከዓ እሱ ከዓ ሓደ ሰብ እዩ፣ እሱ ከዓ ኢየሱስ ይብለና ኣሎ። ሰብ እዩ ካብ ዝበለና እግዚኣብሄር ከመይ ገይረ ንኣምላኽ ይገብሮ ኣለኹ? فهذا جملة غاية صريحة ርዱእ እዩ واضحة مثل الشمس ከምዚኣ ፀሓይ ንርእያ ብርህቲ እያ እዚኣ። إن الله ስብሓን ኣምላኽ ሓደ ገይርዎ። إفراد الله تعالى الألوهية ንኣምላኽ ሓደ ገይርዎ ናቱ ሂብዎ። ونفها عن المسيح ካብ የሱስ ከዓ ሰብ ገይሩ ገሊፁልና። ጳውሎስ እዩ ዝገልፆ ዘሎ፣ እድሪስ ኣይኮነን ኣሕዋት። إذ هي تؤكد أن الله الواحد الأحد ኣምላኽ ሓደ ምዃኑ ካልኣይ ይብሉ ስላሴ ይብሉን ገለ ይብሉን ይገልፀልና ኣሎ ጳውሎስ። وأن المسيح شيء آخر የሱስ ከዓ ካልእ ነገር ምዃኑ ሰብ ምዃኑ ይነግረና ኣሎ። حيث أن الوسيط بين الناس والله እቲ መንጎ ሰብን መንጎ ኣምላኽ ዘሎ መን እዩ? ኦፍኮርስ የሱስ እዩ። ቅድሚ የሱስ መንጎ ሰብን መንጎ ኣምላኽ ዝነበረ መን እዩ? ሙሴ እዩ። ቅድሚኡ ኸ ኣብርሃም፣ ቅድሚኡ ኸ ኩሎም ነቢያት፣ ድሕሪኡ ኸ ድሕሪ የሱስ ከ መሓመድ ሰለላሁ ዐለይሂ ወሰለም። መንጎ ሰብ መንጎ ኣምላኽ እምበር ንሕና ምስ ኣምላኽ ዳይሬክት ይኮናን ተራኺብና ኣሕዋት። ናይ ግድን መንጎኒ ኣሎ። እቲ መንጎ ከዓ የሱስ እዩ ካብ ዝበለና ኣምላኽ ሓደ እዩ። መንጎ ከዓ መንጎ ሰብን ኣምላኽን ዘሎ ከዓ የሱስ እዩ ካብ ዝበለና ኣበይ ነብፅሖ? እዚ ናይ ጳውሎስ እዩ። إذن تخصيص الألوهية لله تعالى فقط في أنه سبحان الله ኣሕዋት እዚ ኩሉ እንዳረኣኹም እቲ ሓድነት ናይ ኣምላኽ ንየሱስ ንኣቦ እንዳተዋሃበት የሱስ ከዓ ሰብ እንዳተዋሃበት እቲ መፅሓፍ ቅዱስ ዝብሎ እዚ ይግለፀልካን እዩ። ካብ ቅሲ ትሰምዓን ኢኻ ብፍፁም እዩ። ኣነ ግን ስለ ዝሓልየልካ والله العظيم لا نريد منكم جزاء ولا شكورا إنما نطعمكم لوجه الله من رب العالمين ኢለ ግዘይ ሰዊኤ ወላሂ ኩሉ ነገራት ኣሕሊፈ እዚ ነገራት እዚ የውፅኣልኩም። ካብ ቀሺ ትሰምዖ እዚ ነገር እዚ ኣይትሰምዖን ኢኻ። ኣነ ሓቅን መንገድን እየ ቅድስ ሎ እድሪስ ግን እንታይ ይብለካ? የሱስ ሓቅን መንገድን እዩ። የስ ግን ሓቅን መንገድን ህይወት ብጀካ ብኡ ናብ ኣቦ፣ እዚኣ ካብ ኣቦ ዘይትሰምዓ ኣነ የምፅኣልካ። እዚ መን ተኸኢለ? رقم احنا في أربعة ولا ثلاثة؟ أربعة. ኦኬ። ሕጂ ኸ እንታይ ይብለና ኣብ بارك الله فيكم. طيب. ቲሞሳውስ፣ ኣብ ቲሞሳውስ፣ ኣብዚ ቲሞሳውስ ምዕራፍ 10፣ ኦኬ፣ ቲሞሳውስ 8:13፣ وأوصيك في حضرة الله። እንታይ ይብለና ኣሎ ሕጂ? ይነግረካ ኣለኹ ኣብ ቅድሚ ኣምላኽ፣ أوصيك في حضرة الله الذي يحيي كل شيء፣ ንዝኾነ ነገር ካብ ሞት ድሕዊ፣ وفي حضرة المسيح، وفي حضرة يسوع المسيح፣ ወኣብ ቅድሚ የሱስ ከኣ፣ የሱስ ክርስቶስ الذي شهد شهادة حسنة፣ እቲ ብሓቂ ዝመስከረ፣ في عهد ጴንጤዎስ ጲላጦስ ይብለና ኣሎ። ሕጂ እቲ ብሓቂ ዝመስከረ ኣብ ቅድሚ ኣምላኽ ነጊሩና ኣሎ፣ ወብ ቅድሚ የሱስ ከኣ ይብለና ኣሎ። ሕጂ ክልተ ነገራት የርእየና ኣሎ ዶ? እሞ ከመይ ጌርካ ሓደ ትገብሮ? ኣነን ኣቦን ሓደ ኢና፣ ተጸበያ፣ እሳ ኸኣ ወርቅን ሽልማትን ሒዛ ክትመጽኣካ ክትርእያ። ኣነን ኣቦን ሓደን ትብል ቃል ብቓላ ክትርእያ። ኦኬ፣ 13፣ ኣብ 14 እንታይ ይብለና? أن تحفظ هذه الوصايا፣ እዚ ትእዛዛት እዚ ሴፍ ክትገብሮ፣ ሜሞራይዝ ክትገብሮ። እዚ يعني الوصايا፣ እዚ ትእዛዛት እዚ ክተጽንዖ። وأن تبرئ من العيب واللوم፣ ካብ ድኻምን ካብ ሕማቕ ምኽሪን ነፍስኻ ክትኣልያ። أن ظهر ربنا يسوع، إلى أن يظهر ربنا يسوع፣ ክሳብ ጎይታና የሱስ ድመጽእ። እንታይ ማለት እዩ? ነቢ ከይኑ ክሳብ ድመጽኣካ እምበር፣ ኣምላኽ ከይኑ ካብ ድንግል ማርያም ኣብ ከብዳ ጸኒሑ ዝተጨፍጪፉ ደም ወደም ተለኽዩ ኣይሁድ ክሳብ ገይሮም ኣይከውን። ከመይ ይኮነ ትርድእ ዘሎ? ኦኬ፣ إلى أن يظهر ربنا يسوع ኢሉና። ኣብ 15 እንተ ወሪድና፣ فسيظهر في الوقت المحدود፣ ኣብቲ ግዜ ጽሒፍዎ ዘሎ እግዚኣብሄር ኣብኡ ክመጽእ ይብለና ኣሎ። ኣብቲ ግዜ ተመዲቡ ዘሎ። ذلك السعيد القدير። ሕጂ ጀሚሩ ኣሎ። ሕጂ ብዛዕባ እግዚኣብሄር ኣቦ ይነግረና ኣሎ። መን እዩ ዘምጽኦ? ذلك السعيد፣ እቲ ክእለት ዘለዎ፣ وحده ملك الملوك፣ እቲ ጎይታ ጎይቶት፣ ንጉስ ነገስታት፣ ورب الأرباب ኢሉና ኣሎ፣ ነጊሩና ኣሎ። ሕጂ ምሽ? እወ። ذلك السعيد القدير وحده ملك الملوك ورب الأرباب ኢሉና ኣሎ። ኣብ 16 ትርጉም ናይ እዚ 15 ዘሎ፣ እቲ ትርጉም ናቱ እዚ ሕጂ እንታይ ርኢናዮ? آسف. سبحان الله. من أين أتى؟ آسف. ትርጉም ናቱ ኣብ 16፣ الذي له وحده الخلود፣ ንስጋብ ዘርኣለም ዝነብር የሱስ እዩ። የሱስ እዩ። ንየሱስ እዩ ገለ እንታይ ጎይታ ጎይቶት፣ ንጉስ ነገስታት ንየሱስ እያ ገለ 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 ኢልካ እንተ ሒዝካያ፣ ትትርግማ ኣላ። እቲ 16 ኣበይ ተብጽሓ? الذي له وحده الخلود፣ ስጋብ ዘርኣለም ዝነብር። የሱስ መይቱ ዶ? ومسكنه نور፣ ቦታኡ ኖር እዩ። እግዚኣብሄር ብርሃን እዩ። ብዛዕባ እግዚኣብሄር እዩ ዝነግረካ ዘሎ። ብዓይኒ፣ እዋ፣ ብዓይኒ ሰርች ጌርካ ረኣዮ። انظر إليه بعين البحث፣ مش ብዓይኒ خلاص ሒዝካ ትም ኢልካ ይኮናን፣ ብናይ ምድላይ፣ ሓቂ ምድላይ ኢልካ ረኣዮ። الذي له وحده الخلود፣ ስጋብ ዘርኣለም ዝነብር። መን እዩ ዘይመውት? ንስኻ ሕሰቦ። ኣምላኽ እዩ እግዚኣብሄር ኣቦ እዩ ወላ የሱስ? ومسكنه نور፣ ቦታኡ ብርሃን። ብርሃን መን እዩ? ብርሃን ዘይረአ። ኣምላኽ ብርሃን እዩ፣ ዘይረአ። መን እዩ? لا يقترب منه وهو الذي لم يره إنسان። መን እዩ እቲ ሰብ ዘይርእዮ? መን እዩ? የሱስ እዩ ወላ ኣቦ? ባዕልኻ ኢኻ ትትርጉም፣ ባዕልኻ ኢኻ ትምልስ። الذي لم يره إنسان ولا يستطيع أن يراه፣ እቲ ሰብ ክርእዮ ዘይክእል ወሰብ ከኣ ኣይርእዮን እዩ። ንየሱስ ትህቦ እንተ ኾይንካ፣ የሱስ ኣቦ። ንኣቦ ትህቦ እንተ ኾይንካ፣ እቲ መጽሓፍ እዩ ዝገልጸልካ። እቲ ሓቂ ክትፈልጥዋ ኢኹም፣ ንሳ ከኣ ሓራ ክተውጽኣኩም እያ። ኦኬ። لا يراه الكل الكرم، له الكرم፣ እሱ እዩ ክብሪ ዘለዎ። والعزة والبداية، آمين። ስጋብ ዘርኣለም፣ ካብ ፈለማ ስጋብ መጨረሻ ዘሎ እሱ እዩ። መን እዩ እዚ? ንየሱስ ክህቦ እየ፣ ዓሚነ ዓሚተ፣ ጸሊም ኦክያለ ተኸዲነ እንታይ ኢልካ? ክቡር ሓወይ፣ ኣብቲ እዩ፣ ንዓኻ ዝምልከት እዩ። ግን እዚ ብርሃን እዩ፣ እዚ ብርሃን እዚ ክጥቀመሉ ኣለኒ እንታይ ኢልካ ኸኣ? ንዓኻ ዝምልከት እዩ። يعني لست عليهم بمسيطر። ንዓኩም ጥራይ ኣነ የብርሃልኩም ትደሎ። ኦኬ። طيب، فاصل ونواصل إن شاء الله. እቲ ግዜ ክሳብ የብል ስለ ዘሎ፣ إن شاء الله ድሕሪ ፋስል ክንርእየኩም። ብምኽንያት ዝተባረኸ ወርሒ ሮሞዳን ኣብ ሰላም መርበብ ሓበሬታ ንገበርቲ ሰናይ ትካላት ብነጻ ምልክታታት ክገብሩን ናይ ግላዋይ ንግዲ ትካላትን ኩባንያታትን 50 ካብ ሚእቲ ብምጉዳል ፍርያቶም ንህዝቢ ከፋልጡ ዕድል ይህብ። ሕጂ ኣቐዲምኩም ቦታ ሓዙ። السلام عليكم ورحمة الله وبركاته مرة أخرى. ተመሊሰኩም ኣለኹ ብሩካት ኣሕዋተይን ኣሓተይን። ጠይብ፣ ከምቲ ትሪእዎ ዘለኹም ሕጂ እዚኣ ደንበብናያ ከዓ ግልፂ እያ። ስብሓንላህ፣ ግልፂ፣ ብሩህ ግልፂ እያ። ብከመይ እንታይ ኢና? وهذا النص صريح أيضا في توحيد الله፣ ንሓደ ኣምላኽ ከም ዝነገረና باعتباره وحده الملك፣ እሱ እቲ ንጉስ ንገስታት ወጎይታ ጎይታ ዝበለና ከዓ፣ ለኣኑ ሰብ ኣይኮነን ወይ ይረአየን እዩ ዝበለና። ትርጉም ናቱ እቲ መፅሓፍ ቅዱስ ቃል ቀታሊ ነሒዱ ስለ ትርግም፣ ቃል ሓንቲ ቃል ወሲድካ ይኮንካ እንትኸይድ፣ ኩሉ እቲ መፅሓፍ ኣተሓሒዝካ ኢኻ ትኸይድ። كما صرح هو صريح في المغايرة፣ ስብሓንላህ፣ ኣረዲኡና፣ والتمييز بين الله تعالى في مجده፣ ክብሪ ከዓ ናይ ኣምላኽ ምዃኑ ኣረዲኡና። ልዕሉ ከዓ እቲ ኣምላኽ እዩ፣ እቲ ዘይመውት ከዓ ስጋብ ዘለኣለም ዝነብር ንሱ እዩ፣ ዘይረአ ከዓ ኢሉ ኩሉ ርዱእ እዩ ዘርእየና ዝነበረ። وبين المسيح الذي يراه الإنسان፣ ሰብ ርእይዎ ንየሱስ ብክልተ ዓይኖም፣ ويلمسه ويأكل ويشرب፣ ይበልዕ፣ ይሰቲ፣ ይድቅስ፣ ስብሓንላህ፣ ኩሉ ኣረዲእና ይገልጽ እዩ። እዚ ብዛዕባ የሱስን ብዛዕባ ኣቦ የረድኣና እዩ። وفي خطبة خطبها في مدينة أنطاكيا፣ ኣብ ኣንጣክያ ድሃባ ካልቸር ድሃባ፣ ያኒ ኹጥባ፣ ምክሪ፣ ያኒ መዕዲ ንኩሎም ዝመኸራ። እዚ ጳውሎስ ኣብ ግብሪ ሃዋርያት ታሪእናያ ኣብ ምዕራፍ 17፣ أنتقل بكم إلى 4 تقريبا، 4 مشرف أم ما أدري 5። እየ፣ ኣብ ግብሪ ሃዋርያት ምዕራፍ 17 ፍቕዲ 22 እንታይ ርኢናያ? ልክዕ ስብሓንላህ፣ እንታይ ኢልዎም? ስብሓንላህ፣ እንታይ ኢልዎም? ንኩሎም ኣኪብዎም። ጳውሎስ ንኩሎም ህዝቢ ይመኽሮም ነይሩ። ኩሎም ህዝቢ ኣኪብዎም እንታይ ኢልዎም? ኩሎም ኣኪቡ ይመክሮም ነይሩ። እንታይ ኢልዎም? ስብሓንላህ፣ ብዙሓት ሰባት እዮም ነይሮማ። እንታይ ኢልዎም? فوقف ጳውሎስ في وسط الأريوباغوس፣ ነዚኦም ህዝቢ ኩሎም ኣኪቡ ነጊርዎም። يا أهل أنطاكية፣ ኣንቱም ህዝቢ ኣንታክያ ኢልዎም። أراكم شديدي التدين፣ ሃይማኖታውያን ኢኩም ትመስሉ ዘለኹም ህዝቢ ኢልዎም። من كل وجه፣ ካብ ኩሉ ወገናት ኢልዎም። ኣብ 23 እንታይ ወሪደ? فإني፣ ኣነ ግን ይብሎም ኣሎ፣ فإني وأنا سائر أنظر إلى أنصابكم وأجدكم هيكلا كتب عليه። ክኸይዱ እንከለኹ ኣብ ህዝብኩም፣ ኣብ ህዝብታትኩም፣ ኣብ መንገዲ ተኸድኩ፣ ግን እንታይ ረኺበ ኣብ መጻሕፍቲ ጽሑፍ ዝነበረ? إله مجهول፣ ጎይታ ዘይፍለጥ፣ ኣምላኽ ዘይፍለጥ ርእየ ኣለኹ ኣብቲ መጻሕፍቲ ናትኩም። ወስኹም ከዓ ንዕኡ ትግዝኡ ኣለኹም። وأنتم تعبدونه وأنتم تجهلون فذاك ما أنا أبشركم به። ግን ንስኹም እዚ ትግዝእዎ ዘለኹም ኣይትፈልጥዎን ኢኹም። ኣነ ግን ኣብ ሓደ ቅኑዕ ኣምላኽ ይነግረኩም ኣለኹ። ኣብ እግዚኣብሔር ኣቦ ስለ ዝጽውዖም ስለ ዝነበረ። እሱ ብስላሴ ብኣምላኽ ብየሱስ ኣምላኽ ገለ ይኣምኖ ነይሩ? ኖ። ጎይታይ ክብሎ እንከሎ ናይ ክብሪ ምዃኑ እስኻ ስለ ዘይተረዳእካዮ እምበር ጳውሎስ ተረዲእዎ ነይሩ። ግን ኣብ 24 ከዓ እንታይ ወሪድና? أن الله الذي صنع العالم፣ ኣምላኽ ንዓለም ኩሉ እሱ ሰኒዕዋ። ርዱእ እዩ፣ of course፣ وما فيه፣ ኣብኣ ዘሎ፣ ኣብ ዓለምን ኣብኣ ዘሎ። والذي هو رب السماء والأرض፣ እሱ እዩ ከዓ ጎይታ ሰማይን መሬትን። ጎይታ ሰማይን መሬትን ክብለካ እንከሎ እግዚኣብሔር ኣቦ رب العالمين ማለት እዩ። ورب السماوات والأرض لا يسكن في الهيكل፣ ኣብ መሬት ኣይነብርን እዩ፣ ኣብ ቤት መቅደስ ኣይነብርን እዩ ኣምላኽ እግዚኣብሔር ኣቦ ኣብ ቤት መቅደስ ኣይነብርን እዩ። ጎይታ እንተ ሰሚዕካ ንየሱስ ጥራይ ትህባ እሞ ረኣዮ፣ ኣብ ምስ ሰብ ኣይነብርን ይብለካ ኣሎ። ብኢድ ሰብ ዝተሰርሐት ቤት መቅደስ ኣብኣ ኣይነብርን እዩ እግዚኣብሔር ኣቦ ይብለካ ኣሎ። መን እዩ እዚ? የሱስ እዩ። የሱስ ኣብ ቤት መቅደስ ናይ ሰለሞን ድዩ ዝመላለስ ነይሩ? 25 እንታይ ወሪደ? ولا تخدمه أيدي፣ ኢድ ሰብ ከዓ ኣይትሕግዞን እያ። ከም መን ይሕግዞን እያ? ኣብ ባሕሪ እንከሎ፣ እቲ ማዕበል ክመፅእ እንከሎ መን እዩ ዝሕግዞ ዝነብር የሱስ? ብመን እዩ? ስብሓን፣ መን ተብልዖ ነይራ ድንግል ማርያም? ኣብ ሉቃስ ምዕራፍ 2 44፣ ኣበይ ደኣ ነርካ ንስኻ? ኣነን ኣዴኻን ክፍትሸካ እንከለና፣ ኣበይ ኣነን ኣቦኻን ክፍትሸካ እንከለና ጠሚ እንከሎ መን እዩ ተብልዖ ዝነበራ? ኢድ ሰብ ኣይድግፎን እዩ ንኣምላኽ ይብለና ኣሎ። ኣብ 25 ተወሪድና፣ ولا تخدمه أيدي البشر፣ ብኢድ ሰብ ኣይሕገስን እዩ። ኢድ ሰብ ኣይኮነን ዝሕግዞ ንዕኡ። كما لو كان يحتاج إلى شيء فهو الذي يهب لجميع الخلائق። ዝኾነ ነገር ሓገዝ ይደሊ ካብ ሰብ ነይሩ እንተዝኸውን ኣይከውን እዩ ብፍጹም እዚ ነገር እዚ። ስለምንታይ? እሱ ንዝኾነ ሰብ እሱ እዩ ዝህብ። ስብሓንላህ፣ خلائق الحياة والنفس وكل شيء፣ ኩሉ ነገር ከዓ ካብኡ እዩ። ህይወት ዝህብ ንሱ እዩ። መን እዩ እዚ? እግዚኣብሔር ኣቦ። እንታይ ተመሂረኒ ብዛዕባ እግዚኣብሔር ኣቦ ሓወይ ክርስትያን? ኩሉ ነገራት ኣንፈት ናብ የሱስ እንዲዮም ዝምህርካ። ሓንቲ ቃል ብዛዕባ ኣምላኽ እንታይ ተመሂረኒ ካብ መጽሓፍ ቅዱስ? ብዛዕባ እግዚኣብሔር ኣቦ ሓንቲ ነገር እስከ ከም ሰብ ሲምብል ሓተካ ኣለኹ፣ ከማኻ መንእሰይ እየ። ብዛዕባ እግዚኣብሔር ኣቦ እንታይ ትነግረኒ? ናብ እግዚኣብሔር ኣቦ ኢኻ፣ ናብ መን ኢኻ ጸሎት ትገብር? የሱስ ኢኻ ትብል። የሱስ ግን እንታይ ኢሉ? ጸሎት ክትገብሩሉ እንከለኹም ኣቦና ኣብ ሰማይ ዘለኻ እንዳበልኩም ጸልዩ ኢሉ። እንታይ ትምህረኒ ንስኻ? ኣነ ከም ኣስላማይ ብዛዕባ እግዚኣብሔር ኣቦ እንታይ ትምህረኒ? ጥቕላላ የለን፣ የለን፣ የለን። እዚ እየ ሻማ ኦላሄም፣ ሻማ እስራኤል፣ ኦላሄም እንዳበለ ይምህር ነይሩ። እንቀጽል፣ ጸገም የለን። 26 እንታይ ወሪድና? فقد صنع جميع الأمم البشرية። فقد صنع جميع الأمم البشرية። ኩሉ እቲ ህዝቢ እሱ እዩ ፈጢርዎ እግዚኣብሔር ኣቦ። من أصل واحد፣ ካብ ሓደ ነገር ዝተፈጸመ ካብ ኣዳም ማለት እዩ። ليسكنوا على وجه الأرض፣ ኣብ መሬት ክነብሩ፣ ኩላሃ ኣብ ኩላ ዓለም ክነብሩ ክፋረዩ። وجعل لسكانهم أزمنة፣ ሰዓታት ከኣ ገይሩሎም፣ ወርሒታት ገይሩሎም፣ ዓመታት ገይሩሎም ንክፈልጡ ኣብ ዓለሞም። ومواقيت وأمكنة محدودة፣ ቦታታት ከኣ ገይሩሎም። ስብሓንላህ። ቦታታት ዓዲታት ገይሩሎም። ولقد بعثنا في كل أمة في كل قرية رسول أن اعبدوا الله واجتنبوا الطاغوت። ሃገራት ገይሩሎም፣ ህዝቢታት ገይሩሎም፣ ግዜታት ገይሩሎም፣ ሰዓታት ገይሩሎም። እዚ እግዚኣብሔር ኣቦ እዩ። የሱስ ሰዓት ይፈልጣ? ኣብ ማሪቆስ 13:32 ኣይፈልጣን እዩ መዓስ ምዃና። ግን ብዛዕባ እግዚኣብሔር ኣቦ እዩ ዝዛረብ ዘሎ እቲ ነገር። ليبحثوا عن الله ليعلموا። ስብሓንላህ፣ ስብሓንላህ። እዚ ኩሉ ገይሩሎም ኣምላኽ ስለምንታይ? ليبحثوا عن الله፣ ብዛዕባ እግዚኣብሔር ኣቦ ንክፈልጡ። ليعلم يتحسسونه፣ ንክፈልጥዎ፣ ስብሓንላህ፣ ኣዕሚቖም ክፈልጥዎ። يهتدون إليه፣ ናብኡ ከዓ ክግዝኡ ንእግዚኣብሔር ኣቦ። مع أنه غير بعيد من كل منا፣ ካብ ኩሎም ግን ርሑቕ ኣይኮነን። እቲ ሓቂ ደልዩ ዝፍትሽ ወላሂ ይረኽቦ እዩ። ስብሓንላህ፣ ይረኽቦ እዩ። 28 እንታ ወሪደ፣ ففيه حياتنا፣ ኣብ እግዚኣብሔር ኣቦ እዩ እቲ ህይወት ዘሎ። ኦፍ ኮርስ ኣብኡ እዩ ዘሎ። ኣነ ሓቅን መንገድን ህይወት እየ፣ ብጀካ ብኣይ ናብ ኣቦ። እቲ ህይወት የሱስ ሒዝዎ ዘሎ ኣበይ ደብፅሕ? ናብ ኣቦ፣ ናብ ኣቦ። ኣምላኽ ሓቂ ንስኻ በይንኻ ኢኻ፣ ነቲ ዝለኣካዮ ንክፈልጡ እዚኣ ናይ ዘርኣለም ህይወት እዩ። ኣምላኽ ሓቂ፣ እቲ ህይወት ናብኡ እዩ ዘሎ። 25፣ ففيه حياتنا وحركاتنا وكائناتنا كما قال الشعراء منكم فنحن أيضا من سلالته። ንሕና ከዓ ኩሉ ከምዚኦም ገጠምትኹም ዝበልዎ፣ ገለኹም ዝበልዎ ኩሉ፣ ግን ንሕና ከዓ ናብኡ ኢና። 29፣ ففيه فيجب علينا ونحن من سلالة الله፣ ንሕና ከዓ ካብ ኣምላኽ ስለ ዝኾንና ዝግብኣና ነገር ألا ننسب اللاهوت لشيء الذاهب፣ እዚ ኣምላኽነት ንሰብ ቅድምና ምስልን ስጋን ለቢሱ ዝመውት ንዑ ክንህቦ የብልናን። እቲ ኣምላኽነት ንሓደ ኣምላኽ እዩ ዝኸይድ። ألا ننسب اللاهوت لشبيه الذهب أو الفضة። ስብሓንላህ። እዚ ኣምላኽነት ብወርቂ ዝተመፅዐ ነገር፣ ብፍዳ ዝኾነ ነገር፣ ብወርቂ ዝኾነ ነገር ዝተሰርሐ ጣዖታት ንዑ ኣምላኽነት ክንህቦ የብልናን። والحجر፣ ንኣምላኽነት ብዕንጨይቲ ዝስራሕ፣ ከምዚ ሕጂ ንድንግል ማርያም ስእሊ ዝገብሮ ዘለዉ፣ ንያሱስ ስእሊ ዝገብሮ ዘለዉ፣ ንገለታት። إذ مثله الإنسان፣ እዚ ኩሉ ምስሊ ናይ ሰብ እዩ። بصانعه وخياله፣ እዚ ኩሉ ሰብ ዝሰርሖ እዩ። ሰብ ከዓ ዝሃንደሶ እዩ። ሰብ ከዓ ክሳይ ቶፒክ ሒዙ ዝገበሮ ነገራት እዩ ይብለና ኣሎ። ጠይብ፣ ንቀፅል። ኣብ 30 ከዓ እንተወሪድና፣ ففيه أغض الله طرفه عن أيام الجهل። እዚ ኩሉ እዚ ትምህርቲ ንስኻ ክትመሃር እዩ ሂቡካ ዘሎ ኣላህ ስብሓን ወተዓላ፣ ካብዚ ጃህል ክትወፅእ፣ ካብዚ ዘለኻዮ ክሳይ ትወፅእ። وهو يعلن أن للإنسان أن يتوبوا جميعا፣ እቲ ሰብ ኩሉ ከዓ ኣብ ሓደ ኣምላኽ ክምለስ፣ ህዝበይ፣ ህዝበይ፣ ኣብ ሓደ ሰብ ክትምለስ። ስብሓንላህ። وفي كل مكان፣ ኣብ ኩሉ ቦታ ዘለኻ ብሓደ ኣምላኽ ክትግዛእ። ኣብ 31 ከዓ እንታይ ኢሉና? ስብሓንላህ፣ لأنه حدد يومنا بدين፣ እሱ ከዓ መዓልትና ዝነገረና። وفيه العالم الدينونة፣ እሱ ከዓ ኣብ ቅድሚ ኣምላኽ እቲ ፍርዲ ከዓ እሱ ነጊሩና። عدل፣ እሱ ከዓ ሓቂ እዩ። عدل عن يد رجل إقامه بذلك፣ ኩሉ ሰብ ከዓ ከም ሓደ ሰብ ክረአ እዩ ቅድሚ ኣምላኽ። እዚ ዘመድ እዩ፣ እዚ ገለ እዩ፣ እዚ ገለ የለን። ስብሓንላህ። وقد جعل للناس أجمعين براهينا፣ ኩሉ ሰብ ከዓ ብርሃን ገይሩ ሂብዎ እቲ ነገር። ኩሉ ካብ ቅድመኻ ዘሎ እቲ ሓቂ ሓቂ እዩ፣ ንስኻ ጥራይ ምፍታሽ የድልየካ። على أمر፣ ስብሓንላህ፣ ኩሉ ይረአ ነገር እዩ። إذ أقامه بين الأموات፣ እዚ ኩሉ ምስ ገበረ ከዓ ንየሱስ ካብ ሞት ኣተሲእዎ። ካብ ሞት ኣተሲእዎ ይብለካ ኣሎ። እዚ ሕጂ እቲ ጳውሎስ ዝብሎ እዩ። ፍርቁ ነገራት ኣሎ ንዝቅበሎ፣ ፍርቁ ኣሎ ከዓ ንዘይቅበሎ ካብ ሙስሊም መጠን። የስ፣ ግን እቲ ሓቂ እንታይ እዩ? እቲ ታሕሪፍ እቲ መፅሓፍ ቅዱስ ንሕና፣ እስኻ ካብ ሙስሊም መጠን፣ ክርስትና፣ ከም ክርስትያን መጠን ብቁርኣን ጥቕላል ኣይትኣምን ኢኻ። ኣነ ግን እቲ መፅሓፍካ ሓቅን ሕሶት ኣለዎ ብለካ። ካብቲ ሓቂ ኣምፅኤ እቲ ሓቂ ይነግረካ፣ እቲ ሕሶት ከዓ እዚ ሕሶት እዩ ክብለካ ምሉእ መሰል ኣለኒ። ስለምንታይ? ታሕሪፍ ማለት እንታይ እዩ? ተቐይሩ፣ ኩሉ ጥቕላል ኣይኮነን። እቲ ሓቅን ሕሶትን ተሓዋዊሱ እዩ ማለት እዩ። ግን ሕጂ እንታይ ይብለካ ኣሎ? أقام الأموات ይብለካ ኣሎ። ኣላህ ስብሓን፣ ኦፍ ኮርስ፣ ኣልዒልዎ ንየሱስ። ግን ስብሓንላህ፣ ሞት ኣሎ። ስብሓንላህ፣ ሞት ኣሎ፣ ፍፃም ዝኸውን ሞት ኣሎ። الله يتوفى حين موتها والتي لم في منامها، والتي لم تمت في منامها። ደቂስካ እንከለኻ ዝሞት ንእሽተይ ይበሃል። ኦኬ፣ እዚታት ክኸውን ይኽእል እዩ። ግን እቲ ሞት ሞት በቃ መይቱ ይኮነን። ዋስኻ መይቱ እንታይ ኢልካዮ ከማን ከመይ ገይሩ ኣምላኽ ይመውት? ግን ኣምላኽ ትብሎ እንተ ኾይንካ ፈኩሉ ክሳይ ትህምንያ ማለት እዩ። طيب، رقم 5 أم رقم 6 مشرف؟ حولني بارك الله فيك. طيب، فبولس لم يأتي بذكر على أن المسيح هو الله። ሓንቲ ቃል የሱስ፣ ጳውሎስ የሱስ ኣምላኽ ይበለናን። بل بالعكس قال أن الله أقام رجلا። ግን እንታይ ኢሉና ኣብቲኣ ነንብባ ዝነበርና? ንሰብ ተሲኡ ኢልና፣ ንሰብኣይ ተሲኡ፣ ሰብ፣ ليجعله علما ከዓ ንፍልጠት ንክኸውን፣ መንገዲ ከዓ ክኸውን፣ دليلا على يوم القيامة ብዛዕባ መንግስቲ ኣምላኽ ከዓ መንገዲ ክኾነሎም ኢሉና ነጊሩና። ሰብ ኣተሲኡልና። መን እዩ ኣተሲኡ? ኣምላኽ። መፅሓፍ ቅዱስ ከዓ ኣምላኽ ከም ዘተስኦ ንየሱስ ማእልያ ዘይብሉ። ኦኬ፣ وهكذا نلاحظ التمييز والفصل التام بين الله في وحدانيته والمسيح عليه السلام። ኩሉ ከዓ እቲ ዝረአ ናይ ፍሉይ ናይ የሱስ በይኑ፣ ናይ ኣምላኽ ከዓ በይኑ፣ ኩሉ መፂኡና ቃል ብቃላ። ስብሓንላ፣ እዚ ከዓ ርዱእ እዩ ነቲ ክርዳእ ዝደሊ ሰብ ማለት እዩ። ርዱእ እዩ ወላሂ ልዓዚም ነቲ ንክርዳእ ዝደሊ። طيب، طيب، اللي بعديها، أوكي، أعمال الرسل، طيب، حولنا اللي بعديها. بارك الله فيكم. ኣብ ኤፌሶን ክወስደኩም እየ ሕጂ። ኣብ ኤፌሶን 3:14። بارك الله فيكم. طيب. እንታይ ኢሉና ሕጂ ጳውሎስ? እንታይ ኢሉና? لهذا اجثوا على ركبتيكم፣ ክትሰግዱ እንከለኹም ኣብ ብርክኹም ስገዱ፣ ኣብ ብርክኹም ስገዱ። للآب፣ ንመን? ንሓደ እግዚኣብሄር ኣቦ። ስብሓንላህ፣ ንሓደ እግዚኣብሄር ኣቦ። እዎ፣ ንሓደ እግዚኣብሄር ኣቦ። ኣብ ብርክኹም ስገዱ ንሓደ እግዚኣብሄር ኣቦ፣ ንሓደ እግዚኣብሄር ኣቦ። ኣብ 14 ከመይ ኢሉና ኣሎ? 15 እንታይ ርኢና? ኣብ ኤፌሶን ምዕራፍ 3፣ 14፣ 15፣ 16፣ 17 እቲ ዘሎ። ኦኬ፣ ተማም፣ ተማም። يا ريت تتابع معنا المشرف. طيب، لهذا اجثوا على ركبتيكم فمنه تستمد كل أسرة اسمها في السماء، أسرة اسمها في السماء والأرض ኢሉና ኣሎ። 16 እንታይ ወሪድና? وأسأله أن يهب لكم፣ ክሓቶ እየ ከዓ ክህበኩም ይብለና ኣሎ። ክሓቶ ይህበኩም على مقدار سعة مجده أن يحد بروحه للإنسان ليقوم فيه الإنسان ኢሉ ነጊሩና። 17 ከዓ وأن يقيم المسيح، ويقيم المسيح في قلوبكم بالإيمان፣ ንየሱስ ከዓ ብውሽጢ ልብኹም ብእምነት ንከተስኦ ይብለና ኣሎ። ሕጂ حتى إذا صليتم المحبة لله وسلمتم عليها። ስብሓንላህ፣ ስጋብ 20፣ ስጋብ 20፣ 21 እያ ትውዳእ። ክሳብ 21 እንታይ ርኢናያ? እንታይ ይብለና መጠረሽታ? لأن له المجد الكنيسة والمسيح። ኣብዚኣ ሕጂ እንታይ ክነግረና እንከሎ፣ ኦኬ፣ بارك الله فيك. نعم. تمام. أعتقد ما قاعد يتغير، ما قاعد يتغير. إيه، حول اللي بعديها. طيب. فبولس يؤكد أن الصلاة፣ እቲ ምስጋድ፣ ክሰግድ እንከለኻ ኣብ ብርክኻ ኬንካ ኢኻ ትሰግድ ኢሉ ነጊሩና። ኣብ ብርክኻ ኬንካ ኢኻ ትሰግድ ኢሉ ነጊሩና ማለት እዩ ጳውሎስ ቃል ብቓላ። ስለምንመን? ንሓደ እግዚኣብሄር ኣቦ፣ إنما هي للآب فقط፣ ንሓደ እግዚኣብሄር ኣቦ ኣብ ብርክኻ ኬንካ ትሰግድ ኢሉ ነጊሩና፣ ኣረዲኡና። እዚ ኩሉ ርዱእ እዩ ክርድኦ ዝደሊ ሰብ ማለት እዩ። እዚ ኩሉ ርዱእ እዩ ክርድኦ ዝደሊ እንተ ኣቢሉ ማለት እዩ። طيب، لحظة، أنا أشوف. إيه. تمام. أوكي. رقم 6 مشرف. تمام، بارك الله فيكم. فእንታይ ኢሉና? ልክዕ ሕጂ ነዚኣ ምስ ነገረና፣ تسجد على ركبتك ኢሉ ምስ ኣረዳእና፣ رقم 7። طيب. ኣብ ኤፌሶን ሕጂ እንታይ ርኢና? ልክዕ ኣብ ኤፌሶን እንታይ ርኢና? ምዕራፍ ኤፌሶን 1:16። ኤፌሶን ምዕራፍ 1 ፍቕዲ 16። لا يزال شاكرا لأجلكم። እዚ ኩሉ እንዳገበርኩ ከመስግን እየ መንተኹም ኢለ። መንተምን? መንተኹም ኢለ ከመስግን እየ ይብለና ኣሎ። መንተኹም ኢለ ከመስግን እየ። ንመን ከመስግን እየ? ንኣምላኽ። حتى أخذت أشكر لله بلا انقطاع። ንሓደ ኣምላኽ ከመስግን፣ ንኣምላኽ ከመስግን ይብለና ኣሎ። بلا انقطاع لأجلكم፣ መንተኹም ኢለ። وأذكركم في صلواتي፣ ኣብ ጸሎተይ ከዓ ይዝክረኩም እየ። ናብ መን? وأطلب من الإله፣ من إله ربنا يسوع፣ ጎይታ፣ من ኣምላኽ ጎይታና የሱስ፣ ኣምላኽ ናይ ጎይታና የሱስ፣ من إله ربنا يسوع። ረኣያ ሕጂ ብዚኣ መጺኣትካ ኣላ። እንታይ ኢሉና ኣሎ? ንኣምላኽ ከመስግን እንዳ ኢለ ኣብ 17 ከዓ ካብ ኣምላኽ ናይ ጎይታና የሱስ፣ من إله ربنا يسوع المسيح ይብለና ኣሎ። الآب المجيد። ሕጂ ስብሓንላህ፣ ኣቦ ኣላ ኣብዚ ብዓረብ፣ እንድዒ ብትግርኛ ኣሎ ወላ የላን? ስብሓንላህ፣ ما أدري። ግን እንታይ ምበሉ ኣሕዋትና ክርስትያን? ጎይታ ኣምላኽ ጎይታና የሱስ ጥራይ ነይራ እንተትኸውን፣ እዚኣ ብዛዕባ የሱስ እያ ኢሎም ዓጽዋ። እንድዒ ብትግርኛ ሕጂ እውን ክናውፅኦማ ኾኑ ኣላ ወላ የላን፣ ኣላሁ ኣዕለም። ላኪን ብዓረብ እንታይ ትብል ኣላ? ኣብ 17፣ ስብሓንላህ፣ ስብሓንላህ፣ እንታይ ትብል ኣላ? كي يعطيكم الله ربنا يسوع المسيح له أبو المجد روح الحكمة። ስብሓንላህ፣ እንታይ ኢሉና ኣብዚ? الآب። ስብሓንላህ፣ الآب። ወላሂ ልዓዚም፣ ሕጂ እንታይ ገይሮም ኣለዉ? الآب እያ ዘላ ሕጂ ኣብዚኣ ነስኻ እዚኣ። الآب المجيد፣ المجيد። الآب፣ ኣብዚ ኸ ኣቡ ገይሮም ኣለዉ። ዘይገድስ፣ ግን ኣብ እግዚኣብሔር ኣቦ እዩ። الآب المجيد፣ እግዚኣብሔር ኣቦ እዩ። ስብሓንላህ። أن يهب لكم روح الحكمة يكشف لكم ኢሉ ነጊሩና ኣሎ። عنه تعرفون حق المعرفة ኢሉ ነጊሩና ኣሎ። እዚ ኸ እዚ ልክዕ ብዛዕባ መን ይነግረና ኣሎ? ብዛዕባ መን ይነግረና ኣሎ? ብዛዕባ እግዚኣብሔር ኣቦ ይነግረና ኣሎ። ብዛዕባ የሱስ ከዓ ነጊሩና። እግዚኣብሔር ኣቦ ከዓ ክነግረና እንከሎ፣ ጎይታ ኣምላኽ ናይ ጎይታና የሱስ። ብዘይገድስ እንታይ ገይሮም ኣለዉ፣ እንታይ ገይሮም ኣለዉ፣ ርዱእ እዩ ንዓኻ። فهذا بيان صريح፣ እዚ ኸ ግልፂ ብግልፂ እዩ። ወላሂ ብሩህ ግልፂ እዩ እዚ። أن الله تعالى هو إله يسوع። ኣምላኽ እግዚኣብሔር ኣቦ ኣምላኽ ናይ ጎይታ የሱስ እዩ። ኣምላኽ ናይ ጎይታ የሱስ ምዃኑ ብዘይገድስ፣ ኣምላኽ ኣይኮነን እንታይ፣ ኣምላኽ ናይ ጎይታ የሱስ ኣይኮነን እንታይ ኢልካኒ? ኣብ ወንጌል ዮሃንስ ምዕራፍ 20 17 ኣምላኸይ ኣምላኽኩም ኢሉ ኣሎ። ሓስዩ የሱስ ኣይኮነን ክትብለኒ? ብዘይገድስ ንዓኻ ዝምልከት እዩ፣ ግን ክተሽርፎ እንታይ ኾይንካ? ለኣኑ ኣነ ሽመይ እድሪስ እንታይ ኮይኑ፣ ቀጻሊ እድሪስ ሽመይ፣ እድሪስ ሽመይ ትርጉም የብሉን። ሓንቲ ግዜ እድሪስ ሽመይ እንታይ ኢለ? ርዱእ እዩ። የሱስ ከዓ ኣብ ወንጌል ዮሃንስ ምዕራፍ 20 17 ኣምላኸይን ኣምላኽኩም ኢሉና ኣሎ። ኣብ ወንጌል ዮሃንስ 17:3 ከዓ ኣምላኽ ሓቂ ንስኻ በይንኻ ኢኻ ኢሉ ዓፂዋ ኣሎ። ነቲ ዝለኣኽካ የሱስ ከዓ ልኡኽ ምዃኑ ክፈልጡ እዚኣ ናይ ዘለኣለም ህይወት እያ ኢሉ ኣሎ። ኣነ ወላሂ ዝገርመኒ ኣሕዋተይ ክርስትያን፣ ሓደ ገሃነም እንተመሪፁ፣ ለኣኑ የሱስ ይነግረካ እዩ ዘሎ። ኣምላኽ ሓቂ ንስኻ በይንኻ ምዃንካ ነቲ ዝለኣኽካ የሱስ ንክፈልጡ እዚኣ ናይ ዘለኣለም ህይወት እያ ኢሉ ኣሎ። ዘለኣለም ህይወት እንተ ዘይመረፅካ፣ እዚ ከዓ ኣብቲ እዩ። የሱስ ልኡኽ ምዃኑ፣ የሱስ ልኡኽ ምዃኑ እንተ ዘይኣመንካ፣ የሱስ ልኡኽ ምዃኑ፣ ኣምላኽ ሓቂ ከዓ በይኑ ምዃኑ፣ እዚኣ እንተ ኣሚንካ ናይ ዘለኣለም ህይወት እያ። እንታይ ኢሉና ሕጂ? طيب، أوكي، رقم 7، بارك الله فيك. أوكي، إحنا في رقم 8، عفوا، 8. እንታይ ኢሉና? እንታይ ርኢና ሕጂ? ኣብ ኮሮንቶስ፣ ቀዳማይ ኮሮንቶስ 15:24፣ ቀዳማይ ኮሮንቶስ 15:24 እንታይ ኢሉና? وبعد ذلك النهاية متى سلم الملك الله الآب፣ እዚ ረኣዮ። وبعد ذلك النهاية متى سلم الملك لله الآب። እቲ ክብሪ፣ እቲ ኣምላኽነት ኩሉ ንሓደ እግዚኣብሔር ኣቦ ምስ ኾነት፣ متى بطل كل رياسة وكل سلطان وكل قوة ኢሉና። እዚ ክብሪ ኩሉ ትሪእዎ ኣለኹም፣ ብትግርኛ እውን ኣሎ ቅድመኹም፣ ዋላ እታ ክሳይ እንተሓፂሩ፣ እቲ ነገር ቅድመኹም ኣሎ። 25 እንተወሪድና፣ لأنه يجب أن يملك حتى يضع جميع أعدائه تحت قدامه። እዚ እግዚኣብሔር ኣቦ ኣብ 24 ዘሎ፣ እቲኦም ኣንጻር ናይ የሱስ ትሕቲ ኣእጋር ናይ የሱስ ክገብሮም ይብለና ኣሎ። ኦኬ፣ 26፣ آخر عدو يبطل هو الموت። ኦኬ፣ آخر عدو يبطل هو الموت። ኣምላኽ እቲ ካብ ሞት ኩሉ ነገር ዝገብር። 27 እንታይ ርኢና ኸዓ? لأنه أخضع كل شيء تحت قدامه። መን እዩ እቲ ደግዝእ ዘሎ እንድሕር እግሪ የሱስ? እግዚኣብሔር ኣቦ። ትርጉም ናታ ኸዓ ኣበይ ኣላ? ኣብ 27 ኣላ። ልክዕ እቲኣ ናይ 10፣ እቲኣ ናይ 24 ትርጉም ናታ ኣብ 27 ኣላ። ክትርድኣካ መን ምዃኑ እዚ እግዚኣብሔር ኣቦ። እቲ ደግዝእ ዘሎ ኸዓ ንመን እዩ? ናይ 25 ዝግዝእ ዘሎ 27 ኣብኣ ትግዛእ ኣላ። لأنه أخضع كل شيء تحت قدامه، ولكن حينما يقول إن كل شيء قد أخضع له፣ እዚ ኩሉ ክብል እንከሎ፣ ኩሉ ነገር ንዕኡ ኣግዚእዎ ክብለና እንከሎ፣ فوضح إنه غير الذي أخضع له الكل። ግልፂ እዩ። እቲ ኩሉ ደግዝእ ዘሎ ንየሱስ ኣምላኽ እዩ። ትርጉም ኣበይ ኣሎ ድሪስ ከምዚ ድብል? ኣብ 28። መፅሓፍ ቅዱስ ቃል ቀታሊ እዩ። ኣብ ርእስኻ ይተገም፣ ቃል ብቃል ጌርካ ከይውሰድ። እቲ መፅሓፍ ንሕደ እዩ ትርግም። 27፣ 28 ክትርግማ እያ። ኣብ 28 እንታይ ይብለና ኣሎ ክቡራት ኣሕዋተይ? ومتى أخضع له الكل፣ ኩሉ ነገራት እዚ ንዕኡ ምስ ኣገዝኦ፣ فحين ንየሱስ ምስ ተገዝኡ እቲ ሰባት ማለት እዩ። እቲ ምግዛእ ከዓ ስግደት ኣይኮነን፣ ያኒ ኦፒ ክገብሩ ማለት እዩ። ንዕኡ ጣዓ፣ ያኒ እሱ ዝበሎም ክሰምዑ ማለት እዩ፣ ክእዘዝዎ ማለት እዩ። ሽዑ ከዓ እንታይ ይገብር እዩ? ومتى أخضع له الكل فحينئذ الابن نفسه يخضع، سيخضع። የሱስ ከዓ ንኣምላኽ ክግዛእ እዩ ሽዑኡ። ከመይ ገይሩ እቲ ኣምላኽ ንኣምላኽ ይግዛእ ኣሎ? ከም ሰብ ፍጡር ኢኻ፣ ኦፍ ኮርስ ኣምላኽ ልዕሊ ዓቕምኻ ይህበካን እዩ። ናጽነት ግን ኣለካ እዩ። ናጻነት ኣለካ ክትሓስብ፣ ክትርኢ፣ ክትመርጽ። ከመይ ገይሩ የሱስ ንኣምላኽ ይግዛእ? ሎመዓልቲ ኣይኮነን፣ ኣብ ናይ ዘለኣለም ህይወት ይብለካ ኣሎ። እወ፣ ومتى أخضع له الكل فحينئذ፣ ሽዑ ኸዓ ይብለካ ኣሎ፣ الابن፣ እቲ ወልድ نفسه፣ ብነፍሱ፣ أيضا፣ ሽዑ፣ سيخضع للذي أخضع له الكل፣ እቲ ኩሉ ደገዝኦ ዘሎ መንትኡ ንዕኡ ክግዛእ እዩ። سبحان الله، سبحان الله، سبحان الله. أخضع له الكل። ስለምንታይ ንዕኡ ይግዝኡ ኣለዉ? የሱስ እውን ንዓኻ ይግዛእ ኣሎ ኣብ ናይ ዘለኣለም ህይወት። እቶም ኣሕዋትና ክርስትያን ብመንፈስ ጥራይ ኢና ክንነብር ይብሉ። መንፈስ ይግዛእ ድዩ ሽዑ እግዚኣብሄር ኢልና እንተሓቲትና፣ እንታይ ይብለና ኣብኣ ዘላ ኣብዚኣ ምዕራፍ? أخضع له الكل كي يكون الكل في الكل። እቲ ምሉእ ህያዊ ሓደ ኣምላኽ ንሱ መን ምዃኑ ንክርዳእ ነቲ ሰብ። الله أكبر، سبحان الله። እቲ ሓደ ህያዊ ኣምላኽ፣ كي يكون الكل في الكل، كي يكون الله الكل في الكل። ኣምላኽ ንሱ እቲ ኩሉ ናብ ኩሉ ንሱ ሓደ እሱ ክኸውን። سبحان الله. هذا شيء غريب والله العظيم። نصارى كيف لم يفهموا هذا؟ ኣሕዋተይ ክርስትያን ከመይ ገይሮም እዚ ዘይርድእዎ? ጽሑፍ የለን ድዩ? ወላ ስለ ደይኣንበቡ እዮም? ኣነ ብጣዕሚ ይግረም። كيف هم واحد? ከመይ ገይሮም ሓደ ይኾኑ ንሶም? وواحد خاضع للآخر፣ እቲ ሓደ ኸኣ ነቲ ካልኣይ ይግዛእ። ألا يقولون الجسد لأن القيامة كما تدعون سيكون، سبحان፣ ኣብ ናይ ዘለኣለም ህይወት እቲ ስጋ የለን፣ ብመንፈስ ጥራይ ኢና ዝብል ነገር የለን። ኣይሰማዕኩም ዲኹም? ኣይረኣኹም ዲኹም? Anyway፣ ካልኣይ ክፋል ክንገብረላ ኢና እዚኣ። ብጣዕሚ እታ ናይ ጳውሎስ ዓባይ ነገር ስለ ዝኾነት፣ ንሕና ከዓ ሕጂ ኣየበልናን ኣይወዳእናን፣ ናብ ፍርቂ ኢና በፂሕና። ካልኣይ ክፋል ክንገብረላ ኢና إن شاء الله ቅድሚ ረመዳን። ሽዑ ከዓ ናይ ረመዳን ከዓ ክሳይ ሒዝና ክንመፅእ ኢና። ናይ ረመዳን ከዓ ኣብ መፅሓፍ ቅዱስ ረመዳን እንታይ ትብል ኣለኻ ድሪስ? እወ፣ እቲ ኣርእስቲ ትመፅእ ኣለኻ ማያ። እወ፣ ኣብ መፅሓፍ ቅዱስ ረመዳን እዕትካፍ። እወ፣ ኣንታ እድሪስ፣ እዕትካፍ ዝብል መፅሓፍ ኣብ ረመዳን ትገብርዎ እዕትካፍ ቃል ብቃላ والله العظيم ኣብ መፅሓፍ ቅዱስ እዕትካፍ ረመዳን ኣብ መፅሓፍ ቅዱስ ረመዳን ሶም ዝበሃል of course ልክዕ ከምዚ ካብ ሰላጣ ዘይኮነስ፣ لا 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 لا፣ ኣይትገረሙ። እዕትካፍ ምሽ ትብል ኣላ፣ ተፀበይዋ። ኦኬ፣ ጾም ከምዚ ሎማዓንቲ ክርስትያን ኣሕዋትና ዝፀምዎ ዘይኮነስ፣ እቲኣ ናይ ትመፅእ ዘላ ማለት እዩ። ብዛዕባ ዝዛረበኩም ዘለኹ ክዓፁ ስለ ዝኾና፣ እቲ ግዜ ኣቢሉ ስለ ዘሎ፣ ቃል ብቃላ እዕትካፍ ከምፅኣልኩም እየ። ዓረብ ተንብቡ፣ ቅድሚ ዓይንኩም ክትርእይዋ ኢኹም። ብዕብራውስጥ ተመሊስኩም ከዓ ክትርእይዋ። ብፍላይ ካብ ብዙሓት ኣሕዋት ኣብ ክርስትያን ኣብ ሱዳን ዝተወለድኩም ዘለኹም፣ ፍሎም ትገብሩ ዘለኹም ክትርእዩ ኢኹም። ብትግርኛ ብዘይገድስ እንታይ ገይሮሞ፣ እንታይ ገይሮሞ፣ اعتكاف يعتكفون في بيوت الله እንዳበለ ክትርእዩ ኢኹም። ጾም ክነምፅኣልኩም ኢና፣ እዕትካፍ ክነምፅኣልኩም ኢና። እቲ 10 መዓልቲ እዕትካፍ ዝገብሩለን እተ ናይ መጠረሽታ፣ ረመዳን ከዓ ጾም ከዓ ልክዕ ከምዚ ሎም መዓልቲ ካብ ደይ መግቢ ብደይ ማይ ከምዚኦም ኣስላም ካብ ፀሓይ፣ ካብ ንግሆ ስጋ ምሸት ካብ ሰላጣ ዘይኮነ ከምዚ ሎም መዓልቲ ክርስትና ዝገብርዎ ዘለዉ ዝኾነ መጥዓሚ ቤት መግቢ ኣቲኻ ናይ ጾም መግቢ ሃብና። ኖ ኖ፣ ከምኡ ይኮነን። ጾም ጠቕላላ ከምቲ የሱስ ጸባ ዝነበረ ካብ ምሸት፣ ካብ ንግሆ ስጋ ምሸት ቃል ብቃላ። ኦኬ፣ ማይ ሃብኒ፣ ጸይመ ኣለኹ። እወ፣ መግቢ ናይ ጾም ሃብኒ። ኖ ኖ፣ ከምኡ ይኮነን። ልክዕ ከምቲ የሱስ ዝጸሞ ዝነበረ ጾም። እወ እወ፣ ኣብ ቤት መግቢ ኣቲኻ መግቢ ናይ ጾም፣ እንታይ መግቢ ናይ ጾም ክቡር ሓወይ? እሞ እቲ ጾም ከመይ እዩ? የሱስ ይጸሞ ዝነበረ በቃ ብጥቕላላ። ተጸበዩና إن شاء الله። ግዜ እንተ ኣቢሉና እንተ ዘይኮነ ከዓ إن شاء الله ክልቲኣተን ብሓሳብ ክነቀራርበን ኢና። እቲ ተሪፉ ዘሎ ክፋል ኔክስት ታይም፣ እቲኣ ዝመፅእ ዘላ ሰሙን ክኸውን፣ እንተ ዘይኮነ ከዓ ረመዳን እንተ ኣቢሉና ممكن ረመዳን ንገብራ። Anyway፣ ብሰላም ክትከኑ ካብ ውሽጢ ልበይ ይፅበየኩም إن شاء الله። ካልኣይ ክፋል ኣለዋ ግን ተፀበዩና ብቲ ዝመፅእ። وبارك الله فيكم وجزيتم خيرا. نلتقي بكم في البث القادم والسلام. مسلمون. إنا دعاة سلام، نهجنا حب ووئام، نلتقي برحاب الله والأخوة في الإسلام. مسلمون دعاة سلام، دعاة سلام، نهجنا حب ووئام، نلتقي.